ሰላም ሰላም ኩምልኹም ተኸታተልቲ መደብ ዶይቸ ትግርኛ። ለመዓንቲ ነሪኣ ቪድዮና ከዓ ብዛዕባ ሞዳል ቨርበን ብኣልማንያም ሚስን ዘለን ክንን ዱርፈን ቮለን ምገን እዚኣቶም ሞዳል ቨርበን ይበሃሉ። ኦኬ፣ ኣጠቃቅማኦም ከዓ ብሓንሳብ ኮይና ንርኣዩ ማለት እዩ። ዲ ኪንደር ሙሰን ኢር ሃውስ ኦፍ ጋበን ማኸን፣ እቲዮም ቆልዑ ገዝኦም ክሰርሕዎ ኣለዎም ወይ ከዓ ክሰርሕዎ ግድነት እዩ ትብላ ኣለካ ማለት እዩ። ሙሰን ማለት ምግዳድ ማለት እዩ። ግን ኩሉ ግዜ ከዓ ምግዳድ ዘይኮነስ ከምዚ ክኸውን ዘለዎ ነገር ማለት እዩ። ንኣብነት ንቐፅል። ዚ ሙስ የ ኣውቶ ረፓሪረን፣ መኪና ክትዕርያ ኣለዋ ወይ ከዓ መኪና ግድን ክትዕርያ ኣለዋ ትብላ ኣለካ ማለት እዩ። ድሙስ ዚ ኣንሩፈን፣ ክድውለላ ኣለካ፣ ግድን ክድውለላ ኣለካ። ኦኬ፣ ሕጂ እዚኣ ዝተባህለላ ዘለና ድሙስ ዚ ኣንሩፈን ኣላ፣ ትሬምቫርን ቨርብ ኣንሩፈን ኣሎ። ኣብ ሓደ ሙሉእ ሓሳባት እንተ ዳ ሞዳል ቨርብን ሃልዩ ትሬምቫርን ቨርብ ኣይቆረፅንን ከም ዘለዎም ይሓልፉ ማለት እዩ። ኣብዛ ትሕተ ወይት ንርኣያ እሽሩፈ ዚ ኣን፣ ክድውለላ እየ ትብላ ኣለካ። ኣብዚኣ ኣንሩፈን ተቋራሪፅ ኣሎ፣ ኣን ብድሕሪት ኣሎ፣ ሩፈ ከዓ ኣብ ማእከል ኣሎ ማለት እዩ። ምክንያቱ ኣብዚኣ ሙሉእ ሓሳባት እዚኣ ሞዳል ቨርብን የለን፣ ሓደ ሞዳል ቨርብ የለን። ኣብዚኣ ግን ሙስን የለ፣ ብከምኡ ኣንሩፈን ከም ዘላ ተሓሊፍ ኣላ ማለት እዩ። ስለዚ ኣብ ሓደ ሰንተንስ እንተ ደኣ ሞዳል ቨርብ ሃልዩ ትሬምቫርን ቨርብ ኣይቆረፅኒ ከም ዘለዎ ይሓልፍ። ኮነን ምኽኣል ኢሽካን ጉድ ሽቪመን፣ ፅቡቅ ክሕምብስ ይኽእል እየ። ኢሽካን ኣውቶፋርን፣ መኪና ክዝውር ይኽእል እየ። ከነን ዝሚያ ሄልፈን፣ ትሕግዝኒ ትኽእሉ ዶ? ከንቲ እያ ኡኑስ ኣም ዞንታግ በዝኹን፣ ሰንበት ክትበፅሕና ትኽእሉ ዶ? ዚ ካን ጉድ ክኹን፣ ፅቡቅ ክትክሽን ትኽእል እያ። ኦኬ፣ ሕጂ ናብ ዱርፈን ንኽድ። ዱርፈን ከዓ ምፍቃድ ማለት እዩ። ኪንደር ዱርፈን ካይነን ኣልኮሆል ትሪንከን፣ ቆልዑ ኣልኮል ክሰትዩ ኣይፍቀዶምን እዩ። ናይን ሂያ ዳርስ ትንሽ ትራውከን፣ ኖ ኣብዚ ከተትክኽ ኣይፍቀደካን እዩ። ዳርፍ እሽ ዚ ፍራገን ክሓተኩም ዶ ትብላ ኣለካ ማለት እዩ። ሂያ ዳርፍ ማን ንሽት ፓርከን፣ ኣብዚ ፓርኪን ምግባር ኣይፍቀድን ትብላ ኣለካ። እዚ እዚኣ ማን ኣሎ ኣብዚ ዳርፍ ማን፣ እዚኣ ንሓደ ሰብኣይ ኣይኮነትን። ማን ክበሃል ከሎ ንሓደ ሰብኣይ ዘይኮነስ ብሓፈሻ ንኩሉ ማለት እዩ። ንኣብነት ከምዚ ተዝኸውን ነይሩ ደብል ኤን ግሮስ ኤም ተዝፅሓፍ ነይሩ ንሓደ ሰብኣይ እዩ ዝብል ዘሎ። ኣብዚኣ ግን ሓንቲ ኤን ተሃልያ ዝኾነ ማለት እዩ። ሂያ ዳርፍ ማን ንሽት ፓርከን፣ ኣብዚ ፓርኪን ምግባር ኩልኩል እዩ ትብል ኣለካ። ወዲ ይኹን ጓል ብዘይገድስ ንኩሉ ዞለን ቫስ ዞል እሽ ማኸን፣ እንታይ ይገብር ኣለኒ ድዞልስ ዲ ታብሌትን ኣይነመን፣ እቲ መድሃኒት ክትወስዶ ኣለካ። ዞለን ከዓ ምግባእ ማለት እዩ። ዚ ዞለን ኢምበት ብላይበን፣ ኣብ ዓራት ክትድቅሱ ይግበአኩም ወይ ከዓ ክትፀንሑ ይግበአኩም። ድዞልስ ላይዘ ዛይን፣ ላይዘ ማለት ትሕት ንኣብነት ዋዕዋዕ ትብል ፀኒሕካ ትሕት በልገራ ክትበሃል ከለካ ድዞልስ ላይዘ ዛይን፣ ህድእ ክትብል ኣለካ ወይ ትሕት ክትብል ኣለካ ገር። ቮለን ከምኡውን ሙገን ኩሉ ሓደ እዩ። ንኣብነት ቪልስ ቱ ሚት ኮመን፣ ምሳና ክትመፅእ ትደሊ ድያ ወይ ከዓ ትከይድ ትደሊ ድያ? ቪልስ ቱ ሚት ኮመን። ቪንያም ቪል የት ንሽትስ ኤሰን፣ ቪንያም ሕጂ ክበልዕ ወላ ሓንቲ ሕጂ ክበልዕ ኣይደልን እዩ ትብላ ኣለካ። ሕጂ ናብ ሙገን ንኽድ። ሙገን ከዓ ምድላይ ክልትኡ ኩሉ ሓደ እዩ። ንኣብነት ኢሽማግ ሙዚክ ሄረን፣ ሙዚክ ምስማዕ ሲ ይፈቱ እየ ትብላ ኣለካ። ኢሽማግ ድሽ ይፈትወካ እየ። ኦኬ፣ ቪል ከዓ ምድላይ። ቪልስ ድሚት ኡንስ ከመን፣ ምሳና ክትመፅእ ትደሊ ዲኻ? ምሳና ክትመፅእ ትፈቱ ዲኻ? ዘይኮንካ ትብል ዘለካ ሲ ምሳና ክትመፅእ ትደሊ ዲኻ እዩ ዝበሃል። ስለዚ ቪልስ ድሚት ኮመን፣ ኢሽማግ ሙዚክ ሄረን፣ ሙዚክ ክሰምዕ ይደሊ ይፈቱ እየ። ኢሽማግ ድሽ ይፈትወካ እየ። ኦኬ፣ ኣብዚኣ ግሩፕ ኮምፕሊሴር ትመስል ግን ኮሚኒቲ ኣጠቃቅሙ ማለት እዩ። ብዝኾነ ናይ ልማዓንቲ ቪድዮ እዚኣ እያ ነራ። ዝኾነ ሕቶ ይኹን ርእቶ እንተዳሃሊኩም ኣብ ኮመንት ፀሓፍ ሎይ ሰሰናዩ። ቻው ቻው።